كابز حلف عمد جميرو بزعو أريانا جراند بزح يزورم إزدما بزعو موسيقى دما تواسؤ لفيلم تاتي كونن بزعو قص أيوم من الوقت اتقدم خلطة سلست عمد زنورا مسلي مستحج زلوا مسل زوادرو ناي تيك توك فيديو تاعتريكم كتكونوا تخيليهم حق خزارم ترى خوينا اتلوط زسم بديو كل انتنا تغير يو قرص غزازغط انم استتصربن درجا زي بحراو زمسلن كوينلهم እዚ ጉዳይ ናይ ዝግዛን ሓደ ሚስጥር ኮይኑሎም ኩሉ ሰብ ድማ እንታይ ከም ዝተፈጠረ ንምፍላጥ ይፍትንሎም ግን እዚ ዕላል እዚ ካብ ገጽ ምምላእ ወይ ድማ ፊለር ኮንቶር ወይ ድማ መጥባሕቲ ጽባቐ ላዕሊ ዝዓመቐ ይመስል ምኽንያቱ እተው ኣርያና ግራንደ ዝፍጸም ዘሎ ነገር ሓደ ግዜ ጥራሕ ዝተኸስተ ይኮነን ኣብ መዘናግዒ ዓለም ዘለዋ ሻሓት ደቂ ኣንስትዮ ብፍላይ ድማ እተን ኣብ ቅድሚ ዒንትና ዝዓበያ ዝፍጸም ዘሎ ነገር እዩ ኢንተርኔት ንሰባት ከመይ ጌረ ከም ዝሃንጽ ከም ዘፍርስ ድሕር ድማ ንምንባር ብዝገብሮ ፈተነ ከመይ ጌረ ከም ዝፈርደን ዘርእዩ ስለዚ ሎም ብዛዕባ ኩሉ ነገር ክንዛረብ ኢና እሞ ክስካብ መወዳእታ ዝመደምስ ኣይጽንሑም ብዛዕባ ዝናፈስ ዘሎ ወረታት ስነ ኣምራዊ ጸልዋታትን ሓደ ሰብ ኩል ግዜ ብሰባት እንዳተራእየ መንባር ማለት እንታይ ማለት ምዃኑን እዚ ድማ ከመይ ጌሩ ንገጸሙ ሙሉእ ከበላሽው ከም ዝኽእልን ክርኢና ካብቲ ግልጽ ዝኾነ ነገር ንጀምር ሰባት ኣርያና ግራንደ ስለዝተቐየረት ይስምቡ ደለዉ معقورتا قدقاد مسيل اللو منقاقا أباليح اللو عينتا دما زيادة لعلى استوتر يمثل قروتا استقتر يمثل بحفشا قص استسأر وقينو دارغانايزن قص أسئل بهار حيزالام كم مبزحتو ناي سوات قلتا أريانا جراند بيا استسر حسئل مسيل اللام برقز دما اتقور ملس آزي حيالي نيروم قلا دقفت بحق تشاغيل ملو كالت دما يلاقو سلالوم قال يوم دما بزاعات زقورة تزمسلم نقرات نايو عالم حسواتي فترو اللوم ناي قصر عين متوحتي ناي معقورت سبح ملاي ناي منقاقا مملا كنفر ممكاخ حدش ناي فنجا قطعي بزحي تغيرو مولو بمولو ناي ديجيتال مرمرات صوتا خوينو لزول سوات بزحات يوم قال سوات كم زبيوال اما حورا مليار رئيتو من دهاو يوم أريانا أزيا تغير الله انتاي مخانو جن كنفلت ايكالنان سلازي كورو مرمر دحر مقواري نزل دحر مرأيين ناتين اشتيرو تخواكم فتوم كم ريتوي اتزعوي تغير زل نقر مشفن عين تايوم أبزل على زل مسل انترا تعذيبكم أبل على كفل مشفن عين زنبر سبحي كم مستفى أخطري تخيليكم نساء من هالوقت ني مشفن عين متوحد غيرخت كون تخيليام أبت متوحد دما حد قدا سبحي توصيقام ግን ድማ እዚ ጽቡቕ ነገር ኢላ ይሓስብን ስለምንታይ ምክንያቱ ኤፍሬም ዲፎርሚቲ ዝበሃል ጉድኣት ስለ ዝፈጥር እዩ እዚ ድማ ኣብ ገጽካ ጉድጓዝ ዝመስሉ ነገራት የምጽእ ስለ ዝኾነ ኣብ ዝናታ ኩነታት ድማ ከም መጥባሕቲ ይኹን ካብ ተወሳኺ ናይ ክብደት ምንካይ ስብሕት ፊ ኣላ ክብደት ዝነከየት እውን ትመስል እያ ምዃኑ እውን ዝእምን እዩ ሓደ ናይ ቲክቶክ ቪድዮታት ንነፍሲ ወከፍ ንእሽቶ ለውጥታት ኣርያና ግራንደ ብምትንታን ገጽ ኣዝዩ ዝተወጠረ መንጋጋ ባህርያዊ ዘይኮነ عينታ ድማ ብገለ መገዲ ቦታኦም ከም ዝተቀየሩ ይገልጹ እዮም ብዙሓት ሰባት ኣርያና ግራንደ ዳዕወይ ጥራሕ ትኸይድ ከም ዘላ ይዛረቡ ነይሮም እዮም ብሓጺሩ ከም ዝገይርዋ ዘሎ ዕቤት ይዝብሉ ሰባት ኣለዉ መብዛሕትኦም ደገፍታ ከም ዝብልዎ ንነዊሕ እዋን ትከታተልዋ እንተደኣ ነይርኩም ኣርያና ግራንደ ጓል 28 ዓመት ከላ እንታይ ትመስል ከም ዝነበረት ትፈልጡ ትኾኑ ኢኹም ኣብዛ ስእሊ ጓል 28 ዓመት እያ ነይራ ጓል 29 ዓመት ክትከውን ከላ ድማ ከም ዝትመስል ነይራ استفلي حبر قروت استفلي حبر ጨጉሪ استفلي ቅርጽ ዓይኒ ኩሉ ነገር ሓደ ዓይነት ይመስልን እንታይ ተፈጢሮም እዚ እርጋን ጥራሕ ኣይኮነን ኣብዛ ስእሊ እዚኣ ኣርያና ግራንደ ክሳብ ክንደይ ከም ዝተቀየረ ክትርእዩ ትኽእሉ ኢኹም እቲ ለውጥ ድማ መስመር ጨጉራ ቅርጽ እዝና ኣፍንጫ መስመር መንጋጋ ኣነስናናን ይርከብዎም እዚ ንብዙሓት ዘገርም እዩ ብዙሓት ደገፍታ እቲ ትርኢታን ድምጻን ዝመጽዓው ለውጢ ግሊንዳ ብዝተባሃለት ገጸ ባህሪ ሰለስተ ሸኽለት ምዃኑ ይዛረቡ እዮም ግን حق نزارب انترايلنا ግሊንዳ ነዘይ ትመስልን ነይራ ግሊንዳ ከምዚ ዓይነት ድምጽ ይነበራን ብዙሓት ሰባት ብዛዓት ዝገበሮ ተስተጋነነ ክብደት ምንካይ የውርዮም ኣነ ግን ነቲ ትዋስአሉ ዘላ ዓውዲ ወይ ድማ ሮል ክንዱ ዝኣክል ክብደት ክትንክ ዝነበራ ይመስለንን እቶም ናይ ፈለማ ገጸ ባህርያት ንውር ቅርጽ እንዳሃለዎም ስለምንታይ ከም ወቅት ገብር ይገብርዋ እቲ ንብዙሓት ሰባት ዘገረመ ነገር ድማ ንሳ ካብ ዝኾነ እዋን ላዕሊ ሕጂ ጥዕና ይጽቡቕ ኣለመባል እዩ ሰባት እዚ كما إرجان طرح يلم يأمنهم أزيم عويرة ملهم جلسات بميستر بزح ناي بلاستيك متوحتات كم زجاجرت يزاروا يوم قال السوات دما زلوتي برجت نتوي كرز بهالفيلم زتجاور يوم إزرما بملك عن طريقة نبيلكا نتجس أهر نمو كال زجبر نايسنت أميلا يزول اللهم كتير دما قال زخف حساو اللهم نسدما نسخبتنا يكلم ناي سكاندال تاريخ عن مرحا نتنايك أدم من النتا بفلات أتدم السخم زلان
ሓዳሽ ሰብ ትኸውን ከም ዘላን ይዛረቡ ካብቲ ናይ ክሎዲዮን እዋንን ካብቲ ነዊሕ ጨጉራት ተኣስር ዓበይቲ ሸሚዛት ትኽደንን ዝነበረት ጓል ንምርሓቕ ዝገበረቶ እዮም ዝብሉ ሰባት ኣለዉ ግን እቲ ሓቂ ምናልባት ካብኡ ዝያዳ ዝተሓላለኸን ዝያዳ ሰብኣዊ ባህሪ ዘለውን ክኸውን ይኽእል እዩ ብጥቡቕ ምክትታልን ከምኡውን ከም ሓንቲ ስራሕ ደው ዘይበለት ህፃን ክኾን መጠን ዘጋጠማ ስንባደ ወይ ድማ ትራማ ዝመዓለውን ክኸውን ይኽእል እዩ ምክንያቱ ኣርያና ግራንደ ከም ፖፕ ኮኸብ ኣይኮነትን ጀሚራ ንሳ ኣብ ናይ ኒኮሎዲዮን ቪክቶሪያ ሰብ ዝበሃል መደብ ከም ካት ቫላንታይን ኮይና እያ ጀሚራ እቲ ፍሉጥ ድሙቕ ቀይሕ ሕብሪ ቀጢን ድምፂ ከምኡውን ተጫዋቲትን ንጽህትን ነይራ እዚ መደብ እንዳረኣኹም ዝዓበኹም ሰባት እንተደኣሃሊኹም ምናልባት ትፈትዋ ትነብሩ ኢኹም ግን ከዓ ብዛዕባ ታሪክ ኒኮሎዲዮን ገለ ነገር አንቢብኩም ትፈልጡ እንተደኣ ኮይንኩም ኣብ ድሕሪ መጋረጃ ነገራት ክንደይ ናይ ጸልማት ከም ዝነበሩ ፈሊጥኩም ትኾኑ ኢኹም ብዛዕባ ተስማዕ ዘስንብል ነገራት ንምግላጽ ቃላት ይውሕዱና እዮም ኣብቲ ትካል ዝነበሩ ህፃናት ተዋሳእቲ ብሽም ኮሜዲ ኩል ግዜ ጾታዊ ትሕዝቶ ዘለዎም ነገራት ክገብሩ ይግደዱ ቁፅር ይግበረሎምን ይጥበሩን ነይሮም እዮም ብዙሓት ኣብ መንጎ ህፃናትን ናይ ዓበይቲ ዋዛን ዘሎ ደው ኣብ ዝጠፍአሉ ኩነታት እዮም ነይሮም እዚ ድማ ብሓቂ ሳዕቤን ኣለዎ እዩ ደገፍቲ ኣርያና ግራንዴ በቲ ቀረብኣን ማሕበራዊ መራኸብታት ዳግማይ ዝተዘርግሐ ኣብ ድሕሪ መጋረጃ ዝተቐርጸን ዌብሳይት ጥራሕ ዝተዳለወን ናይ ኒኮሎዲዮን ቪድዮታት ኣዝዮም ተቆጢዖም ኣለዉ መብዛሕትኡ ዝሓዞ ነገር ድማ ናይቲ ናይ ኒኮሎዲዮን መደባት ተሰናድኣ ዝነበረ ዳን ሽናይደር ሓሳብ እዩ እዚ ሰብኣይ እዚ ብሓቂ ናይ ጭካነ ምርኣያ እዩ ምስ ገለ ካብተን ኣናእሽቱ ተዋሳእቲ ኣዋልድ ኣብ ውዒ ባስካ ወይ ድማ ሃቲብ ኮይኑ ዘርእዩ ቪድዮታት ኣለዉ ኩል ግዜ ኣብ ናይ ህፃናት መደባት ናይ ዓበይቲ ዋዛይቱ ነይሩ እዩ ንገለ ካብቶም ኣናእሽቱ ተዋሳእቲ ድማ ኣዝዩ ዘስካሕካሕ ፍጻመን ቅቡል ዘይኮኑ ነገራትን ክገብሩ ይገብሮም ነይሩ እዩ ኣብ ትዊተርን ቲክቶክን ዘለዉ ሰባት ነዞም ዝተፈላለዩ ናይ ቀደም ቪድዮታት ኣርያና ግራንደን ካልኦት ፍሉጣት ሰባትን የውፅዎም ኣለዉ ኣርያና ተፈታዊት ምዃን ጭቡጥ ስራሕ ኣብ ዝኾነሉ ስርዓት ይዓብያ ሞያ ኣብ ጽባቐ ዝተመርኮሰ እዩ ነይሩ ሰባት ንገጻ ንቁንጅና ከምኡውን ክሳብ ክንደይ ቀጣንን ሓጻርን ምዃና ብምፍታዎም እዩ ሞያ ተሃኒጹ ከምዚ ዓይነት ተሓሳስባ ምቕራጽ ድማ ጓል 30 ዓመት ምስ ኮንካ ብቐሊሉ ዝጠፍእ ኣይኮነን ስለዚ ውዒላ ሓዲራ ናብ ሙዚቃ ክትሰጋገር ከላ መንነታ ካበለ ተላዒላ ብቐሊሉ ክትቅይሮ ኣይከኣለትን ነቲ ናይ ቀደም ምስሊ ተሰኪማቶ ክትጓዓዝ ነይርዋ እታ ቀያሕ ጸጉሪ ዝነበራ ናይ ኒኮሎዲዮን ጓል ሕጂ እውን ውሕስቲ ልስልስቲ ከምኡውን መንነታ ዝሓለወት ኮይና ዓለማዊ ናይ ጾታዊ ስሕበት ምልክት ወይ ድማ ሴክስ ሲምቦል ክትከውን ነይርዋ በዚ ምኽንያት ድማ ኣርያና ኣዝያ ሴክስ ክትመስልን ኣካላታ ክስካብ ዝከኣላ ክትዕርን ዝፈተነትሉ ግዜ ዝመጸም ኣርያና ብዙሕ ግዜ ናይ ጾታ ሙስሊነት ዘለዎም ደርፍታት ትዘርግሕ ነይራ እያ እዚ ሎሚ ከም ብዋዛ ዝርአ እዩ ግን ኣርያና ኣዝዩ ድሙቕ ጸሊም ሕብሪ ቆርበት ዝነበራ ድሙቓት መፀባበቕታት ትጥቀም ዝነበረት ከምኡውን ካብታ ናይ 2025 ኣርያና ብዝተፈለየ መገዲ ትዛረብያ ነይራ እዚ ካብቲ በዓለ ዘማዓብለቶ ነገር ንምርሓቕ ዝገበረቶ ፈተነ እዩ ነይሩ እዚ ብዛዕባ ገጽ ኣርያና ግራንደ ዝግበር ዘሎ ዘረባ ዳግማይ ዘባርዖ ነገር እንተዳሃልዩ እቲ ዊክድ ዝበሃል ፊልም እዩ ንሳ ክስካብ መወዳእታ ሜይትድ ኣክተር እያ ልክዕ ከምቲ ካት ዝበሃል ገጸ ባህሪ ውዒላ ሓዲሩ ናብ ጥዕምቲ ተጫዋቲት ቁሩብ ድማ ሃዋኽናዊ ዝመስል ባህሪ ዝተቐየረ ኣርያና ነቲ ባህሪ ኣዝያ ኣጋኒናቶን ደፊኣትሉን እያ እቲ ገጸ ባህሪ ድማ ኣዝዩ ፍሉይ ነይሩ ሓደ እዋን ልክዕ ከም ስፖንጅ ቦብ ኮይና ነይራ እያ ሕጂ ድማ ምስ ግሊና ተመዋሳሊ ነገር እዩ ዝኸውን ዘሎ እዚ ዝገርም እዩ ኣብ ሆሊውድ ዘለዉ ደቂ ተባዕትዮ ተዋሳእቲ ንተዋስኦ ኢሎም ኩል ግዜ ከምዚ ዓይነት ነገር ይገብሩ እዮም ስለዚ ኣርያና እውን ከምኡ ምዃና ክትንቀፍ የብላን ምክንያቱ ሓቂ ክንዛረብ እንተደኣ ኮይና ንሳ ብሓቂ ተጊያ ትሰርሕ ዘላ ነቲ ናይ ኦስካር ሕፁይነት ወይ ድማ ኦስካር ኖሚኒስ እውን ብብቕዓት ረኺባቶ ካብታ ገሊና ኮይና ክትዋስአላ ዝተመረፀትላ ካልእቲ ጀሚራ ኩሉ ነገር ዳግማይ ክቕየር ጀመረ ገጻ ጥራሕ እንተይኮነስ ኣካይድኣ ሓይላ ዋላ ኣካላተን ከይተረፈ ክቕየር ጀመረ ልክዕቲ ናይ ቀደም ቆርበታ ብጭቡጥ ግዜ ወይ ድማ ሪል ታይም ክትቀልዓ ከም ምርኣይ ነይሩ ኣከዳድናኣ ኣዘራርባኣ ዋላ ሙሉእ ስብእናኣ ዝያዳ ህድእ ዝበለ ዝለስለሰ ዝነኣሰን ዝያዳ ዝተጸርበን ኮነ ብዛዕባ ኣርያና ግራንደ ሓደ ፍሉይ ነገር ኣሎም እዛ ጓል ኣንስተይቲ እዚኣ ብዝተኻእለ መጠን ከም ህፃን ክትረአ ትደሊ ምዃና እዩ ኣብ ህይወት ንምዕዋት እቲ ዝበለጸ መገዲ ከም ሓንቲ ደገፍ ዘድልያ ንእሽቶ ህፃን ኮይንካ ምቕራብ ከም ዝኾነ እያ ትሓስብ በዚ ድማ ዝኾነ ሰብ ዝገበረቶ ነገር ክኹሪ ወይ ድማ ተሓታቲት ክገብራ ይኽእልን ኩል ግዜ ድማ ማእኸል ቆላሕታ ሰባት ክትከውን ትኽእል ምክንያቱ ንሳ ሓንቲ ደገፍ ዘድልያ ንእሽቶ ህፃን ጥራሕ እያ ሕጂ ዘላ ኣርያና ምስታ ናይ ቀደም ቪክቶሪያስ ኣርያና ወይ ድማ እታ መድረኽ ትደርፍን ፍሉጣት ደርፍታት ዝነበሩዋን ሓንቲ ምዃና ከኣምኑ ይከኣሉን ዋላ እኳ እቲ ምስ ኢተን ዝተለዓለ ናይ ወረ ታሪኻ ምስ መፀ እኳ ነቲ ኩሉ ነገር ዕሽሽ ክትብሉ ኣዝያ ዝቆረፀት ትመስል ነይራ
ከምኡን ሰዋት ነብሰ ከመጻን ትገብረላ ክስካብ ዝብሉ ኣዝያ ንጽህቲ መሲላ መቕጻላይ ገደፈትን ሕብሪ ቆርበታ ተቀይሩ ከንፈራ ቀጢኑ ምዕጉርታ ድማ ኣዝዩ ዓሚቁሎም ጨጉራን ሽፋሽፍታን ድማ ናብ ብጫ ወይ ድማ ናብ ብሎንድ ተቀይሩ እዩ ሙሉእ ብሙሉእ ዝተፈለየ ሰብያ ትመስል ዘላ እዚ ድማ ከም ሓድሽ ምዕራፍ ወይ ድማ ኒው ኢራ ዘይኮነስ ገለ ዘይንውር ነገር ከም ዘሎ ዘርኢ እዩ ደገፍታ ብኡንቡ ኣዝያ ከም ዝቐጠነት ክረዱ ጀሚሮም እዮም እዚ ድማ ሰባት ብዛዕባ ጥዕና ብሓቂ ክሳብ ዝጭነቑ በፂሖም እዮም ዓጽም መንክዋ መስመር መንጋጋን ካብ ቀደም ላዕለ ኣዝዩ ወፂሎ ኣካላታ ተሰባርን ብቐሊሉ ዝፈርስን ይመስል ኢንተርኔት ድማ ከምቲ ልሙድ ስርሑም ነቲ ነገር ክትንትኖ ጀመረ ግን እቲ ሓቀኛ ሕቶ እንታይ ተፈጢሩ ጥራሕ እንተይኮነስ ስለምንታይ ሕጂ ዝብል እዩ ምክንያቱ ኣርያና ሓድሽ ምዕራፍ ብታእትወሉ እዋን ኣብ ህይወታ ከም ካልኦት ፍሉጣት ሰባት ትርኢታ ጥራሕ ኣይኮነትን ትቕየር ሙሉእ መንነታ ዳግማይ ትፈጥር ኣርያና ኩሉ ግዜ ንኹነታት ናይ ምልማድ ክእለት ኣለዋ እዩ ካብ ኒኮሎዴን ክትወጽእ ከላ እታ ፈሳዝ ዓይነ ዘለዋ ፖፕ ፕሪንሰስ ኮይና ያወጽያ ዳንጀረስ ውማን ዝብል ደርፊ ምሰውጸት ድማ ናብ ብርትዕትን ዝዓበይት ምልክትን ተቐይራ እያ ግን ዊክድ ብሓቂ ፍሉይ ነገር እዩ ንመጀመርያ ግዜ ንነብሳ ኣይኮነትን ትውክል ዘላ ሓደ ገጸ ባህርያት ትጻወት ዘላ እዚ ድማ ሙሉእ ብሙሉእ ዝውሓጥ ኣይመስል ኣርያና ከም ዝብህባልያ መልሲዋ ብዙሕ ዓይነት ጽባቐ ኣሎ ጥዑይን ጽቡቕን ኮንካ ትረአየሉ ብዙሕ መገዲ ኣሎ እዩ ብውልቀይ ከም ዝፈልጦ እቲ ምዝ ሕጂ ዘለና ኣካላተይ ተወዳድርዎ ዝነበርኩም ኣካላተይ እቲ ዝኸፍአን ዘይጥዑይን ግዜን ኣካላተይ ነይሩ ብዙሕ ናይ ጭንቀት መድሓኒት ወይ ድማ ኣንቲ ዲፕረሳንት ትወስድ ነይረ ኣብ ልዕሊኡ ድማ እሰቲ ነይረ ኣመጋጋባይ ድማ ሕማቕ ነይሩ ኣብቲ ንስኻትኩም ከም ጥዑይ ጌርኩም እትርእይዎ ዝነበርኩም እዋን ኣነ ኣብቲ ዝተሓተ ናይ ህይወተይ ደረጃ እየ ነይረ እቲ ትርኢት ድማ ሓቀኛ ጥዕና ይነበረን ብዙሓት ሰባት ኣርያናን ከይፈለጠት ብትትዋስአሉ ገጸ ባህሪ ተጸልያ ኣብ ህይወታ ሜቶድ ኣክቲንግ ከም እትጥቀም ይሕብር እዮም ሓደ ስራሕ ክሰርሕ ከላ ወይ ድማ ናብ ሓድሽ ናይ ሙዚቃ ምዕራፍ ክሰጋገር ከላ ንሳ እቲ ሓዳሽ ኣርያና ትኸውን ኣዘራርባኣ ኣቃምጣኣ ባህሪኣ ዋላ ተኣካላዊ ትርኢታ እኳ ምስ ዝሓዘት ሓድሽ መንነታ ዝቀየር ይመስል ንኣብነት እቲ ናይ ቀደም ድምፃ ነዘራርባን ምስቲ ሕጂ ዘለዋ ናይ ግሪንዳ ድምፂ እንተዳወዳዲርናዮ ልክዕ ከም መዓልቲ ለይቲ ንዝተፈላለየ እዩ እቲ ዝገርም ነገር ድማ እዚ ኩሉ ምስ ናይ መጀመርያ ጃምራ ተመሳሳሊ ምዃኑ እዩ ስራሓ ከም ተዋሳኢትን ብኻልኦት ቁጽር ዝግበረላ ካት ቫላንታይን ኮይና ጀሚራቶም ሕጂ ድሕሪ 10 ዓመት ድማ ግሊንዳ ትበሃል ብፍጽምና ዝተመሰጠት ገጸ ባህሪ ትጻወተላ ልክዕዩ ዩኒቨርስ እንደገና ናብቲ ዝጀመረትሉ ቦታ ዝመልሳ ይመስል ሓቀኛ መንነታ ክሪኡ ዝደልዩ ተዓዘብቲ እቲ ዝተመጠነ ጽባቐ ዘለዎ መንነታ ተሪኦም ኣላ እቲ ሕጂ ዘሎ እንኮፍልሊ ግን ንሳ ሕጂ ዓባይ ምዃነን እዚ ድማ ሓደ ምርኢት ወይ ድማ ፐርፎርማንስ ምዃኑ ምፍላጣን ጥራሕ እዩ ስለምንታይ መበል 32 ዓመታ ከም ዝኾይና ኣብ ቀረባ እዋን ኣርያና ኣዝያ ቀጢና ምዕጉርታ ዓሚቑ ዓጽማ ኣፍ ልባ ወፂኡ ቆርበታ ድማ ዘስንብድ ብዝመስል መልክዑ ጻዕዳ ተራእያላ ዋላ ነቲ ፍሉጥ ነዊሕ ጨጉራን ድሙቕ ናይ ዓይኒ ሜክኣፕ ወይ ድማ ኣይላይነር ገዲፋቶም ኣላ ናብቲ ዝቐለለን ዝረቐቐን ትርኢት ተቐይራላ ገለ ሰባት እዚ ብሱልን ግርማ ዘለዎን ትርኢት ይኽእሉ ከለዉ ካልኦት ድማ ከም ካልእ ሰብያ ትመስል ይብሉ ግን ካብ ዝለዓለ ዝሕዝን ነገር እንተዳሃልዩ ንሳ ሙሉእ ገጻ ክተርኢ ዘይትደፍር ምዃና እዩ ንብዙሓት ዓመታት ጸጋማይ ገዛ ጥራሕ ምርኣያ ለሚዳቶም ናይዚ ምኽንያት ድማ ሰለስተ ሚስጥራት ኣለዉ ቀዳማይ እቲ ማይክሮፎን መብዛሕትኡ ግዜ ኣብ የማናይ እዝና ስለ ዝንጥልጠል ነቲ ሜክኣፕ ይድምስሶ እዩ ካልኣይ ህፃን ከላ ኣብ የማናይ ገጻ ዝተፈጥረ ናይ ቁስሊ በሰል ኣለዋ እዩ ኣብ መወዳእታ ድማ እቲ ትገብሮ ናይ ድምፂ ስልጠና ንነዊሕ እዋን ነቲ የማናይ ወገን ዘሎ ናይ ገጻ ጨዋዳታት ከም ዝዛነ ስለ ዝገብሮ ሩኡይ ዝኾነ ናይ ገጽ ዘይምምጣን ወይ ድማ ኤሳይ ምትረሲዑላ እዩ ንሳ ናይ ኩሉ ሰብ ቆላሕታ ዝኾነት ዓባይ ኮኸብ ወይ ድማ ሱፐርስታር እያ ግን ኣብ ቅድሚ ካሜራ ድማ ነቲ ጉድለታታ ክትሓወቕ ትግደድ እያ ካብኡ ዝኸፍአ ድማ ኣብ መዓልቲ ልደታ ሓንቲ ስእሊ እኳ ኣይተሰኣለትን ኣብ ቀረባን ዓባያ ምስ ሞተት ድማ ብግልፂ ሓዘን ኣይገለፀትን እቲ ዘዊክድቱ ዝበሃል ሓድሽ ፊልም ዝገልጸሉ መገዲ እውን ኣዝዩ ትሑት ሃዋህው ወይ ድማ ለውኪ ዘለዎ እዩ ኣርያና ስለምንታይ ከም ዝኾይና ይመስለኩም ተቐይራ ዕማል ቀሊል እዩ ግን ካብኡ ዝሕሽሕቶ ከመይላ ዘይትቕየር ዝብል ክኸውን ኣለዎ ምክንያቱ ኣብ ቦታ ኮይና ኣብ ሆሊውድ እንተተዓቢ ንንጽህና ዝቐጽዕ ንተሰባርነት ድማ ሽልማት ዝህብን ትካል ፍርያት እንተዝኸውን እዘይ ክፍጠር ይኽእል ነይሩ እዩ ከምቲ ሕጂ ኮይና ተዘላ ቀጢና ሪእና ኣይንፈልጥን እዚ ሓቂ እዩ ኣዝያ ቀጢና ምህላዋን እዚ ድማ ዘሰክፍ ምዃኑ ክንክሕዶ ኣይንኽእልን ምዝ ኩሉ ግን ስራሓ ብጽቡቕ ትሰርሕ ከም ዘላ ግልጽ እዩ ኣብ 2004 ጥራሕ ቀዳማይ ደረጃ ዝሓዙ ደርፍታት ኣልበማትን ፊልምታትን ነይሮም እዮም እዚ ንምግባር ከቢድ እዩ ግን ንስዓዊታት እያ ኮይኑ ግን እንዳቐጠነት እያ ትኸይድ ዘላ ብዙሓት ሰባት ነዚ ነገር እዚ ኣብቲ ትስዕቦ ናይ ቬጋን ኣመጋግባ የላግብዎ እዮም እዚ ግን ሓቂ ኣይኮነን
ካብ እንስሳታት ዝርከቡ ፍርያታት ዘይምብላዕ ክብደትን ምንካይ ከም ቀንዲ ድራኽ ወይ ድማ ድራይቨር ኣይኮነን። እቲ ሓቂ ግን ኣብ ኣርያና ግራንደ እንታይ ካይድ ከም ዘሎ ይፍለጥን። ንሳ በዓል ሓደ መዓልቲ ዘይነጊራትና ድማ ምናልባት ብፍጹም ክንፈልጦ ኣይንኽእልን ኢና። ጥዒት ኮይና ክትጸንሕን ካብ ዝለዓል ከይትቐጥንን ጥራሕ ንመኒ የላ። ፍትዋት ቤተሰብ ብዛዕባ ኣርያና ግራንደ ዘለኩም ሓሳብ ግለጹልና። ኣብ ቀጻሊ ክሰርሐልኩም እትደልዩ ውህብ ሰብ እንተደኣ ድማ ኣብ ኮሜንት ጻሓፉለይ። ክስካብ መወዳእታ ዝመደምሳይ ስለ ዝነበርኩም ካብ ልበይ ከመስግነኩም ይደሊ። ኣብ ዝቕጽል መደብ ብኻልእ ቪድዮ እስካብ ንራኸብ ኣብዚ ዘለኹም ሰላም ኩኑለይ።